ጥበብን ኣምራቱን ጥበብን ወግዕታቱን ጥበብን ምዝንጋዑን ጥበብን መልእኽቱን ጥበብን ፍቕሩን ማእከል ገይሩ ትሕዝኡ ዘቕርብ መደብ ስነ ጥበብ ድምፂ ሓፋሽ ኤርትራ ነዚ ሰዓት ይበቅዕ ዝበልናያ ትሕዝኡ ኣዋዲድና ሰንበትኩም ክነድምቕ ኣብ ሰዓትና ተረኺብና ንርከብ ንሎሚ ከም ወትሩ ክልተ ትሕዝቶ ቐሪብናልኩም ኣለና ናይ ፈለማ ትሕዞና ቤት ፅሕፈት ባህላዊ ጉዳያት ሚኒስትር ትምህርቲ ብ2002 ሓፈሻዊ መምርሕን መላለይን ኣፋዊ ስነ ፅሑፍ ብዝብል ኣርእስቲ ካብ ዘደለዎ መፅሓፍ ግጥምታት ጅግንነትን ግጥምታትን ደርፍታትን ፍቕሪ ብዝብል ኣርእስቲ ዝተዳለወ ፅሑፍ ናባኹም ክነብሩ ኢና ካልኣይ ትሕዞና ድማ ካብ ገፃት መፅሓፍ ድኳን ተበርህ ዝተወስደ ኮይኑ ፍልስፍና ዕንበባ እምኒ ብዓይኒ ዓብዱ ዝብል እዩ እዚ ጽሑፍ ካብ ገጻት ሓደ ውዱ መጽሓፍ ዝተወስደ ብምዃኑ ንምትእሳሩን ምውሃዱን ነቲ መጽሓፍ ክተንብዋ ዕድመና እዩ ካብቲ ኣብታ መጽሓፍ ተጠቒሱን ተዘርዚሩን ዘሎ ዓሚቕ ፍልስፍና ንገለ ብኸፊሉ ንኽንርዳእ ግን ንሎሚ ንገለ ቆጽሊ ናይታ መጽሓፍ ናባኹም ክነብሎ ኢና ክሳዕ ፍጻመ ድምና ክትከታተሉ ዕድሜና እዩ ሰናይ ምክትታል ቀዳሞት ኣቦታት በብእዋኑ ኣብ ልዕሊ ጥሪቶም መሬቶም ልእላውነቶም ንዝፈታትኑ ጸላእቲ ሰባት ወይ ኣራዊት ክኾኑ ይኽእሉ ንምክልኻልን ንምጥቃዕን ንምውቃዕን ኣብ ዝትስእሉ እዋን ወድንሰዓብቶምን ሰራዊቶምን ንምላዓል ንምትብባዕ ዝገጥሞዎ ዝነበሩ ዓይነት ኣፋዊ ስነ ጽሑፍ ፍኸራ ይበሃል ተራ ፍኸራ ትብዓትን ወንን ኣብ ምላዓልን ምስራፅን ዘምዘነ እኳ እንተኾነ ኣብ እዋን ሰላም እውን ኣብ ከም በዓላት ዝኣመሰሉ ፍልይ ዝበለ ኣጋጣሚታት ይፍከር እዩ እዚ ማለት ግን ኣብ ዝኾነ ሰዓትን መዓልትን ይፍከር ማለት ኣይኮነን ፍኸራ ንምፍካር ምቹእ ኩነትን ኣጋጣሚታትን ይሓትት እዩ ፍኸራ ናይ ባዕሉ ፍሉይ ጠባይ ኣለዎ ስለዚ ድማ ኣኽኣሎን ትብዓትን ልበ ምሉእነትን ብዘለዎ ሰብ ጥራዩ ክፍከር ዝከኣል ፍኸራ ዝፍክር ሰብ ኣብ ልዕሊ ጸላእቱ ኣብ ኩናት ኮነ ኣብ ሃድን ብዓወት ዝሓለፈ ጥራዩ ዝበሃል ኣበሃላ ሓሓሊፉ እኳ ዝስማዕ እንተኾነ ኣቐድም ኣቢሉ ንሓደ ሓደ ጀጋኑን ሕጡራትን ደቂ ሃገር ንምትብባዕ ተባሂሉ ይፍከር እዩ ንኽብሪ ጅግንነት ፈካር ድማ በብኸባቢኡ ፍሉይ ግምት ይወሃቦ ነይሩ ብጅግንነት ዝሓለፉን ዝተፈተኑን ጀጋኑ ኣብ ዝኾነ መጋባእያታት ዝለብስዎን ዝኣስርዎን ዝዕጠቕዎን ፍሉይ ልብሲ ጋማን ዕጥቅን ነይርዎም ንኣብነት ዲኖ ከፈይ ሰማያዊ ዲኖ ድሪ ብብሩር ዝተወቀጠ ዲኖ ኣንበሳ ኣንበሳ ዝተሰኣሎ ወዘተ ጀጋኑ ንግጥምታት ፍቕሮኦም ምዕሩጉን ሰሓብን ክገብርዎ ብዝኽእል ዓይነት ጥበብ ተጠቂሞም ህዝባዊ ድበላ ገይሮም እዮም ዝገልጽዎ ድበላ ኣብ ሃድን ኮነ ኣብ ውግእ ጅግንነት ንዝተጓለፀፎ ዓወት ከም መግለፂ ዝጥቀምሉ ዓይነት ሳዕስዒቱ ነይሩ ሕጂ እውን ብመጠኑ ኣብ መርዓን ኣብ ሓደ ሓደ ቦታታትን ሰባት ክድብሉ ይረኣዮም ጀጋኑ ንስለ ፍኸራ ወይ ወልፊ ምፍካር ሃልዮም ኣይኮኑን ዝፍክሩ እንታይ ደኣ ምኽንያት ኣለዎ ንሱ ድማ ቀዳማይ እንታወት ምዃኖም ንኸፍልጡ ካልኣይ ሰባት ንኸተባብዑ ኩነት ናብ ንቡር ንኽመልሱ እዩ ጅግንነት ሓደ ጅግና ካብ ፍኸሩ እዩ ዝፍለእ ማለት ኣብ ሃድን ዝተዓወተ ኣንበሳ ገዳይ ሓርማዝ ሓርሽ ገዳይ ክብሉ ከሎ ኣብ ኩናት ዝተዓወተ ድማ ቱታ ቱታ ፋኖ ዓሸሽ ይብል ኣብነት ክንጠቅስ ንመተባብ ዓወ ዝገልጽ ዓሸሽ በሉ ደቂ ዓደይ ደቂ ሓበሻ ቱታ ቱታ ሓረድክዎም ነቶም ጸላእቲ ኣድረስክዎም ነቶም ኣታኹርቲ ሓረድክዎም ከም ከብቲ ስላልዓክዎም በምሰል ኣንስቲ ደቂ ሓበሻ ወዮም መላምልቲ መን ይደርጎሞ ዘይሰጣን በዓልቲ ጥይቶም ሰንጠቒ ዓይኖም ጨማጢ ቱታ ቱታ
ሕትምታት ደርሳት ፍቕሪ ያታዊ ፍቕሪ ከምዚ ናይ ሎሚ ብፈተኹኺ ፈተኹኻ ብዘይ ሓደ ሕፍረት ኢተታሒዞም ኣብ ፈቐዶ ጎደና ቤት ትያትር ዝረአ ዘሎ ዘይኮነስ ብዓይኒ ማዕዶ ርዝም ብዝበለ ኣገባቢው ዝፍፀም ነይሩ። ጸልማት ሓሊፉ ጽባሓት ምስ ኮነ መስቀል በሪቑ ኣቕጽልቲ ከዓ ብዕምባባታትን ጽጌታትን ምስ ተሸለሙ ኣእካል ብፍረ ምስ ተዛዘሙ ጎርዞ ጊላ ኣብ ስሉም ዕምባባታት ማዕዶ ማዕዶ ኮይኖም ካብ መዓምቕ ልቦም ዝመንጨወ ሕዶማ ሞሮር ዝተባሃለ ደርፊ ተተቐባቢሎም እናደረፉ ፍቕሮም ይገልጹ ነበሩ። ኣብቲ ሽዑ ዝድረፉ ካብ ዝነበሩ ደርፍታት ክልተ ብርቱዕ ፍቕሪ ዝነበሮም ሕፅያት ኣብ ሓደ ሩባ እናተመላለሱ ኣብ ልዕልቲ ሰለኽልኽ ዝብል ዝነበረ ዛራማይ ኮይኖም ብሰትን ብስየን ተኸቢቦም ርዝነት ብዝመልኦ ኣገባብ ወግዕ ፍቕሮም ይፍፅሙ ነበሩ። ሓደ መዓልቲ ከም ልማዶም ሕፂ ኣብኡ ክፅበ ሕፂት ከዓ ክስዕቦ ከላ ማይ ዝወርዳ ኣዋልድ ረአየት እሞ ኣብ ጠረር ወፅያ ድማ ክትመፆ ከምዘይ ትኽእል ንኽተፍልጦ እዚ ዝስዕብ ደርፊ ዘረፈትሉ ኣብ ሩባሽተን ዘለኻ ተመን ሎሚ ሳይጣዓመን ኣዋልድ መፅን በለት ሕፁይ ሕፂቱ ክትመፅእ ከምዘይ ትኽእል ስለ ዝተረድኦ ካብቲ ሩባ ወፅኡ ክኸይድ እንከሎ እተን ማይ ዝወርዳ ኣዋልድ ረአየኦ እሞ ሓንቲ ካብኣተን ነገሩ ዘስተውዓለት ከምዚ ኢላ ዘረፈት እዞም ክልተ ሸዊት እዞም ክልተ ሸዊት ኣብ ሩባ ሽተኒ ዝውዕሉ ትፅውት በለት ወያ ሕፂቲ ነዚ ነገር ምስ ሰምዐት ኣሉታ ክትበሉ ከምዚ ኢላ እንደገና ደረፈት ብሰማይ ሓዊ ብምድሪ ሓዊ ሰብዶ ከይረኣየ ይፀዊዕ። ፍልስፍና ዕንበባ እምኒ ብዓይኒ ዓብዱ ደንጎላ እምኒ ከውሒ ሃብቲ ሃገር እዮም። እዚ ዘይምፍላጥና ኮይኑ ድኽነት ዝስምዓና። ሓደ ለምቁነ ዝተፋለጥክዎ ኤርትራዊ ፀሓፋይ ድሕሪ ቅርብ ግዜ ትሕተም መፅሓፍ ኣዳልዩ። ኣርእስታ መፅሓፍ ፍልስፍና ዕንበባ እምኒ እዩ። ገለ ካብ ትሕዝቶ እታ መፅሓፍ ይሕፅር ኣቢለ ክገልፁ ክፍትነ እየ። ብሓቂ ደፊረ የ እምበር ንምግላፁ ክሽገር እየ። ባዕልኹም እንተተንብብዋ ዝበለፀ ምኾነ ጉጉይ መረዳእታ ክበኩም ድማ ኣይደልን። ብዝኾነ ይሕፅር ኣቢለ ክገልፆ ክፍትነ ብዘገርም ትሕዝቶን ኣቀራርባን ዝተነድቀት መፅሓፍ እያ። ንወዲ ሰብ መንፈሳውን ቅጠባውን ምዕባለ ዝኸውን ማእለያ ዘይብሉ ጥቕሚ እምኒ ክገልፅ ይፀንሕ እሞ ቀፂሉ ኣብ ሰብ ኣሎ ኢሉ ዘይግምቶ ሃዋህዋ ብመንኮርኮር ስምዒትን ሓሳብን ምስ ፈነወካ ካብቲ ትበፅሖ ምልኣት ራሕቂ ክትምለስ ወይ ኣብኡ ንክትተርፍ ሙሉእ ፍቓድ ምሳኻይ ዝገድፎ ሓደ ካብቲ ንኣንበብቲ ዘገርም ነገር እቲ ሃዋህ ወርሓቂ ኣብ ውሽጥኻ ዘሎ ምዃኑ ክትርዳእ ምኽኣልካ እዩ። ከም ዝበልክኹም እዚ ፀሓፋይ ፍሉይ ቅዲ ኣቀራርባ ኣለዎ። ቀዳማይን ካልኣይን ክፋል እቲ ኣንባብ እምበር ባዕሉ ኣይውስን እዩ። ዝኾነ ኮይኑ ኣብ ካልኣይ ክፋል እታ መፅሓፍ ዝብሎ ዘለኹ እቲ ፀሓፋይ መብዛሕትኡ ብዛዕባ መትከል ሓሳባቱ ምስ ገለፀ ዘስዕቦ ጭብጥታት እዩ ዘጠቓልል። ሓደ ንዓይ ዘገደሰኒ ስእላዊ ኣገላልፃ እቲ ኣቐዲሙ ዝገለፁ ሓሳባት ምስ ኩነታት ናፃ ኤርትራ ኣዛሚዱ ንትግባረ ዝዓለሞ ትልሚ ንጥፈታት እዩ። ከም ዝገለፆ ልዕሊ 5,000 ክሳብ 10,000 ክብታት ዝብለን ውዳበ ሕብረተሰብ ኣብ ቁሸታትን ከተማታትን ክቆማ ይኽእል እየን። ቀንዲ ተግባራትን እምኒ ምጥራብን ምቕራፅን እዩ። ከም ዝፍለጥ ዝተፈላለየ ዓይነትን ዓሌትን ኣማን ብሰፊሕ ተዘርጊሑ ስለ ዘሎ ንምርካቡ ፀገም የለን። ብርግፅ ኣብ ኤርትራ ዝተፈላለየ ትሑትን ምዕቡልን መሳርሒ እናተጠቀሙ እምኒ ሃገር ዝጎንኡ ዝሰብሩ ዝደቕሱ ሓያሎ ውልቀ ሰባትን ጉጅለታትን ኣለዉ። ብዛዕባኦም ኣይኮነን ዝገልፅ፣ ብዛዕባ ሓድሽ ተርእዮ ግዳስኡ ውልቀ ሰብ ይኹን ጉጅለ እምኒ ክቐርፅ እዩ ዝረኣዮ ንፀሓፊ። ንሓንሳብ ሙሉእ ገባር ቅሾታት ኣባላት ቤተሰባት፣ ሕቡራት ገረባብቲ፣ ጉጅለ ተምሃሮ፣ ኣባላት ትካላት ወዘተ ኣብ እምኒ ምቕራፅ ክሳተፉ እንከለዉ ንኽግምት ነቲ ኣንባቢ ይዕድሞ። ነብሲ ወከፍ እምኒ ከማልኦ ዘለዎ ምልኣት ቅርፂ ብመጠን ኣሰጋግማ መስመር ብልሓት ማእዝናት ዝምድና ትካላት ሕብረት ዓንኬል ሓይልታት ተዓፃፃፍነት ወዘተ ምስ ዘርዘረ እቲ ምህርቲ ፍጹም እምኒ ካብቶም ቀረፅቲ ዝረኽቦ ፍቕርን ክብረትን ከንፀባርቕን ከም ዘለዎ ኣመልኪቱ ከበቅዕ ካልእ መምዘኒታት እውን ከም ለሌልነት ህወትነት ቅሳነት ተኣማንነት ተፈታውነት እናበለ እዩ ዝቕፅል። ንሓንሳብ እዚ ኣንባቢ ብዛዕባ እምኒ ድዩ እዚ ኩሉ እናበለ ናብ ምጥርጣር እውን ክኣቱ ይኽእል እዩ። ዘየጠራጥር እውን የብሉን፣ ምኽንያቱ
بات حلوف كلات عطحفو أمني نبور بحري يقيرو نبور هوات كعسلون كله إتا أمبابي أمني نبور بحري يقيرو نبور هوات كعسلون كله إتا أمبابي خمس سمعو تقبر دحارة تصحفاي ناب أمنات قراتي وي قراتي يتوكع كل قرات أمني إتا مهرتو أبين أمنتاين كمزوعل بنصر كمزفلت إقلت ألكع ناب النات نفس وكف قرات أمني زغربو زلو أمني نهنسا بيت مقدس بيت منغستي بيت نباب بيت مرتي بيت سراح بيت موال هسانات وزت مخانو مفلات راي زيكونس ابيناي كورنع ما ازن وي زبان اتزسرح زلو هنسا كم سرم يفلط كمون ابكال بوتان بخالوتن استسرح امان توحيدو كوسخ زلو غرمان موغسن نصر افلطلو صحفي دغاغي مو خمس غلطو ترى امني اب هنسان አደባባያትን መንገድታትን ምስራሕ ጥራይ ከይተወሰነ ንኻል መድረኽ ስራሕ ወድሰብ ከም አብነት ኮይኑ ከመርሕ ከም ዘሎ ብዙሕ መረዳእታ ይቅርብ እዩ ስለዝኾነ ድማ ይብል ተጻሓፊ ብውልቀሰብ ይኹን ብጉጅለ ዝተቐርጸ እምኒ በቲ ዝደቐቐ መንፊት ፍርዲ ስራሓቱ ክሓልፍ ኣለዎ ምክንያቱ ብውልቅን ብጉጅለን ብሕብረትን ዘይተነፈየ ውፅኢት ስራሕ ናብቲ ዝፅምበሮ ዓብ ራእይ ክዓርግ ከም ዘይክእል ብደረጃ እምነት ናብ ኩሉ ክሰርጽ ይግባእ እዚ መስርሕ ካብ ጥርበት እምኒ ናብ ኩሉ ዓይነት ስራሕ ከዛምዶ እንከሎ ድማ ኣዝዩ ንኣንባቢ ዝምስጥ ኩልና ናይ ውልቂ ይኹን ናይ መንግስቲ ትካላት ሰሪሐን ዘፍርዮ ውፅኢት ኣብ መወዳእቱ ናብቲ ዓብ ራእይ ክዓርግ ምእንቲ ክኽእል ከምቲ ዕንበባ እምኒ ንምፍራይ ዝግበር ፃዕርን ባሃግን ከም ንቡር ባህሊ ክገብርኦ ዝኽእል ክእለትን እምነትን ከጥርያ ዘየቋርፅ ትምህርቲ የድልየ ንብል ካልእ ክንደይ ኢልካ ክዝርዝር እዚ ፀሓፊ ዝብሎ ንኣብነት ነቲ ሕብረተሰብ ብሓፈሻ ዘድሊ ክቡር ቦታ ክህነፅ ኣድላይ ድሕሪ ኮይኑ ኣብ ሙሉእ ሃገር ዘለዋ ክብታት ኣብ ከባቢአን ብግዳማዊ ምልክቱ ዝተፈላለየ ዝመስል ብትሕዝትኦን ቅርፁን ግን ሓንቲ ፍልሊ ዘይብሉ ኣእማን ቀሪፀን ነቲ ዝተደለየ ህንፃ ክሰርሓ ከም ዝኽእላ የረድእ ብተወሳኺ ክግለፅ ዝኽእል ዝመስለኒ እቲ ፀሓፊ ፍሉይ ናይ እምኒ ፍትወት ከም ዘለዎ ኣይጠራጥርን እዩ እምኒ ይዝምር ይዛረብ ይሰምዕ ይዕንብብ ይፈርዩ ክብል እንከሎ ብምሳሌ ዘይኮነስ ብሓቂ ዝኣምነሉ እዩ ዝመስል ከም ኣፀሓሕፍኡ ኣብ ሓደ ዓብ ክፋልት ኣብ መፅሓፍ ኣዝዩ ዘተኩረሉ ወሳነ ነጥብ ኣሎ ብዛዕባ ስነ ህንፃ ዝፀሓፎ ንኣንባቢ ብስምዒት ዘጋልብ እዩ ከም እምነቱ ድሕሪ ኮይኑ ብቓና ሃገር ዝዝምር ስነ ህንፃ ዘይብሉ ስልጣነ ክህሉ ከም ዘይክእል ብዘይ ሓደ እምነታዊ ስጋኣት እዩ ዘውጅ ናይ ኤርትራ ናፅነት ድማ ብዘይ ስነ ህንፃ ሙሉእ ክኸውን ከምዘይክእል ንምርዳእ ኩነታት ዓብዪ ኹን ንእሽቶ ኤርትራዊ ህንፃ ወይ ገዛ ብዝርዝር እናገለፀ ብዘይካ ሒደት ኣብ ገጠራ ዝተርፉ ቅርስታት ቤት መቅደሳትን ገዛውትን ካልኦት ኤርትራውያን ህንፃታት ፃውዒት ባሕሪ ምኽሪ ምድሪ ቆላሕታ ታሪክ ሃብቲ ባህሊ መፃኢ ራይ ኤርትራ ዘየቕልቡ ምዃኖም ብቁጣዓዩ ዘስተንትን ነቶም ምስነ ህንፃ ብዝኾነ መንገዲ ዝዛመዱ ኤርትራውያን ኣብ ዘለዎ ሃልዮም ከም ብሓድሽ ኣብ ትሕቲ ፅውፅዋይ ዓዶም ተቐቢሮም ዳግም ትንሳኤ ክገብሩ እዩ ዝዕድሞም ካልእ ከይተቐስክዎ ክሓልፍ ዘይብለይ ኮይኑ ዝስምዓን ነጥብታት እውን ኣሎ ንኣብነት ኤርትራውያን ኮይኖም ፅባቐ እምኒ ንዘይረኣዮም ሰባት ዝገድፈሎም የብሉን ፀኒሑ እውን ኤርትራውያን ብዝተፈላለየ ተህብኦም ኣብ ውቃቢ እምኒ ዘይሳተፉ ፅሩይ መንፈስ የብሎምን ዝብል ዓርፍተ ነገራት እውን ኣብቲ መፅሓፍ ትረክብ ኢኻ ክትንከፉ የብሎምን ዝብሎም ደናጉሎታትን ኣፃድፍን በዓትታትን ጎቦታትን ኣለዉ እቲ መፅሓፍ ምስ ወዳእካ ግን ነቲ ዘይትፈልጦ ፀሓፊ ተንበርኪኽካ ስገደሉ ካብ ዝብል ናይ ውሽጢ ሕልና ድፍኢት ንኽትእለ የሸግረካ ብድሕሪኡ ድማ መዛርብቲ እምኒ ምዃንካ ዘይተርፍ ይኸውን መፅሓፍ ድኳን ተበርህ ሸዊት ዕፉን ከመዓልካ ሸዊት ዕፉን ብርኩትን ቅልጡፉን ኣንታ ውሽጡ ሽፉን መስከረም ትቕልቀል ናብቲ ዓኾ ይሕቡን እንታይ ስምዓካ ኣብ ጎደና ክትብተን ንዓኻየ ኣንታ ሸዊት ዕፉን ነቲ ጥሙይ ከብዲ ዕንጋሎ ክትከውን ትሕዝል ከሪምካ መስከረም ተስወንውን ወትሩ መንቃዓረሪ ዘይትፈልጦ ድንን እንታይ ደኣ ተረኽበ ቀውዖ ኸያኸለ ከተማ ትመልኦ ዘርከበ ኣብ ፅርጋ ጭሕምኻ ይመንዖ እቲ ዘፍረየካስ እንታይ ኮን ይስምዖ ወርሕኻይ ነይሩ እዚ ወርሒ መስከረም
كلي تبيكا بقرما خاي قرم مغلط عفكا دما بطولو آتاوي نزت أمي خرسي عنجيل كامروي انتاي نقرو وقت ساسقيرو دهايكا عب كرم تختم حريرو حموها شويت حاجة عزيزكا نزب المسلا كان دربي خايو عب حاجة شويت كان نازر خايو كم عالكا شويت حاجاي دهاي دول لكا دهاي شويت قوعي دهاي تحوخا موس تبلعي دهاي تحوخا عفون قرا مايلة أول حمس كرم كم عخاي زي فلا نزمر بس أحي مروق بختما دهاي مكور شويت بعالت بقسما كم عالكا شويت شويت ناي كتما ماي ماي زيت عمخا فرو قهرو فوتم زي فلت بس يلو حريرو كما عالكا شويت جنزب زدرارو دهاي دول لكا شويت توقع عزاي كابروحو نغيلو زاتو نغزاي كما عالكا شويت شويت بحال كشا دهاي دول لكا نشويت حرشا دهاي امس اللي نشويت بحال سانتا دهاي تحاوبوي اخواي بحال كمتا قد عمي ملس نقسا كبراتن كبرانن تقتاتل تمددنا نزلو مزبلنيا تحزو مدب سنتواب ازيز تخلاتلكم وينيرو مسا خمس سنحفو عدالاو نقرامن ابراهام يوانسي كسا عزمت اسومن سسنايو